So, good morning, everyone. Good morning, teacher. Yes, I'm glad to see you all here. Gathering together celebrates our second year anniversary. Southbourne family, we want to respect our genuine gratitude for all of you. So thank you for being our inspiration on this sunny day. Thank you. So I'm gonna start my speech for this day without any further delay. You see, when we look back to where we came, you see, we changed the problems into blessings. There didn't used to be chairs. There didn't used to be blackboards. We only had few students. ቀደምሲ ምልስ ኢና ክንሪኦ ተለናሲ ወንበር ይነረ ሃማቕ ነር ብዙሓት ተምሃሮሲ ኣሽዒት የነወሪ ዋላ እዚ ይነር እምበይሲ እዞም ኩላይ እዚኦም መከራታትሲ የቋርፁና። ላምታይ ኢና ቀይርናዮም? ዳብ ጸጋ ኢና ቀይርናዮም። ብምንታይ መሲልኩም? ፍቕሪ ኣሽዒቱሲ we had love። ኣሽዒቱሲ ጥልቕ ለለ ፍቕርስ ነይርና። ተረዲኹም? እንታይ ይባላ ባህላ ድንዮ ታክሲሲ ፍቕሪ ተትህሉ ነይሩስ ኣየር ምተቐየረት ነይራ። ኸዚ ካልኦት ሰባት ንሕማቕ ይቕይርዎ ክኾን ይኽእል እዮም። ግን ትርጉሙ እንታይ ይመስልኩም? ፍቕሪ ተሃልዩሲ ዘይልወጥ ነገርሲ የለይ ዝብል መልእኽቲ እኒኦ። እና ቀደም ንሕናሲ ፍቕሪ ብቻ እዩ ነይርና። ተረዲኹም? ከምዚ መሳርሒ ምናምንስ የነበረና። ካብኡ ግን ካልኣይ ዓብዪ ዓብዪ ነገር ግን ነይርና። ካልኣይ ማለት እዩ። እንታይ መሲልኩም? ኸዚ ትኽተሉኒ ኢኹም። ለወርቂ ወስሉ ማለት እዩ። ሒማውን ንሒ ሒ ኢኹም ትብልኒ። ሒ እውን የኮነኩም ነው። ሒማውን ንሒ ይብዛሕ ጽቡቕ ገባሪ ከም ቲቸር ኣይን መራሒ። እንታይ ይመስልኩም? ኣብ ፊልም ምናምን ተሪኹምሲ ካብዞም ካራክተራት ካብኦም ብላዕሊ ሲ መን ድዩ ዓብዪ ቦታ ዝጫወት? እዚ ዳይሬክተር እዩ። ተረዲኹም ድዩ? ኣብ ፖንትለሲ ዓብዪ ድርሻ ተጫወተ ሲ our dear teacher ኣቤል እዩ። ሕማቕ ነገር ትገብር ተለኻ ዝግበእካ ናረኸብካ፣ ጽቡቕ ነገር ትገብር ተለኻ ዝግበእካ ናረኸብካ ማለት እዩ። እና ክሻዑ ዝበጽሕናሉ ሲ ሓሳባት ክመጹ ይኽእሉ እዮም። መን ይቕበለና ነይሩ? Our dear teacher ኣቤል። ኩሉ ሻዕ ማለት ዝኾነ ይኹን ኣይድያ ሲ ይቕበል ነይሩ። ካብኡ ለለ ኣነ ብጣዕሚ ዝገርመኒ ኣብ ቅርሺ ጭንቀት የነበረ። ዋላ ብዋጋ ተመጺኹም ክሻዕ ገዚ የለኩም ኣለኹ። ግን ሲ በቃ ኣብዚ ናይ ቆልዑ፣ ኣብዚ ናይ ተምሃሮ ምምሕያሽ ለውጢ ግን ሲ በቃ ክርኢ ተስፋ ዘለዎ መምህርና ኢና። Can you please give him a big hand? ኣብዚ ብጣዕሚ ሙሉእ ጉዕዞ ሲ እዚአን ክልተ እየን ነይረናና ማለት እዩ። ካብኡ ቀስ ብቐስ እናቐጸልና እናቐጸልና ክንከድ ከለና እንደገና እንታይ እዮም ተፈጢሮም? ግሩፓት ተፈጢሮም። እንታይ ድዩ? ቱሪዝም እና ቮለንተሪ ቪዥነሪ። እዚአን ሰለስተ እየን ተፈጢረን ኣብ ኣሽዒቱ ማለት እዩ። እና ብዛ ቮለንተሪ ክጅምር ከለኹ ሲ your greatness is not what you have, it's what you give. It is not how much you have, it's what you do with what you have. እና ብዚአን እየ ክጅምሮ ኣለኹ። እንደየናይ ሃም ለለካስ ይኾን ኢሉ ውስኖ። ብዙ ለለካስ ትገብሮ ነገር እዩ። ተረዲኹም ድዩ? እናሲ ብዙሕ ቅርሺ ነይርና ለይኮነሲ በቃ ብዛ ለለትና ግንስ ንሓገዝና ጸኒሕና ኢና። እንዲያምንሲ ንዞም ተቸገሩ 30 40 ዝኾኑ ምሳሕና ኣዘጋጂና ክዳን ንሃብና ክሻቐጥ ጸኒሕና ኢና። እና እንታይ እዩ ምስ ፈጣሪ ለሲ በቃ ጽቡቕ ዝኾነ ርክብ ነይርና እዩ። በቃ ምስዞም ሰባት ለ እንዲያም ኳስ ብዚኣ ክነግረኩም ደሊ ነገር ማለት እዩ። ኣብ ዝኾነ ይኹን ናዞም ዕዉታት ዝበሃሉ ሲ ናይ እግዚኣብሔር ስውር ዝኾነ ሓይሊ እኒአዎ እዩ ብድሕሪቶም ዝበሃል። እና ናይና ለሲ ካብዚ ብጣዕሚ ተሳኺዕና ንብሎ ሲ ሰብ ብምሕጋዝና እዩ። በቃ ፍቕሪ ሲ ምስ ሰብ ስለለለና ማለት እዩ፣ ምስ ኩሉ ሰብ። እና ክሻዕ ኸዚ ሲ ንሓገዝና መፂና ኢና። እና ካብዞም ዓወት ለምፁና ላብዚ መዓልቲ ዝለ ሓደ እዩ ማለት እዩ። ካብዚ ካልኣይ እንታይ እዩ? ቮለንተሪ ዝበሃል ክለብ ማለት እዩ። I mean ቪዥነሪ። ቪዥነሪ ሲ ዕላማ ዘለዎም ሰባት ለኣት ኢሉ ማለት እዩ። ካብ ኣምታይ እዩ ዝሰርሕ ነይሩ? በቃ ኣብዚ ኣተሓሳስባ እዩ ዝሰርሕ ነይሩ ብሙሉእ ማለት እዩ። እና ክሻዕ ኸዚ ሲ ኣብ ፖንት ኣነ ካብ ዝገርመኒ በቃ እዚኦም ሲ ተዋይሶም ኣብዚ ሲ ግርግር ተዋይሱ እምኒ ሒዞም ምናምንስ ሰሚዐ ሲ ኣይፈልጠካ ክሻዕ ኸዚ ኣብዚ ካብ ዘለና ድረስ ማለት እዩ። ንምንታይ ቪዥነሪ ዝበሃል ሲ ብስነ ምግባሮምስ ተሃኒጾም ማለት ተሃኒጽና ብሙሉእና ማለት እዩ። እና እዚ ለሲ ዓብዪ ካብዞም በቃ ዓብዪ ቦታ ተጫወቲ ሲ ቪዥነሪ ዝበሃል ክለብ ማለት እዩ። ቪዥን እኒአዎም እዩ፣ ሓሳቦም ለዋግዕሉ ብደንቢ ገይሮም ሲ ሓሳቦም ለዋግዕሉ ግዜ እዩ ተፈጢሩሎ ማለት እዩ። ካብኡ እታ ሳልሳይ ብጣዕሚ ትገርም እንደገና ትፈልጥዋ ኢኹም፣ ቱሪዝም ክለብ ትብል እያ። ብዛዕባ ቱሪዝም ማለት እዩ። እና እንታይ እዩ በቃ ኣብዚ ናጎንና ህይወትና ሲ በቃ እናፈለጥና ኢና ንኸድ ኣለና። ኸዚ መብዛሕትኡ ሰብ ተጠይቕሞ ሲ ሃፀይ ዮሃንስ ሙዝየም እኒኦ እዚ። ብዙሕ ጨሎ ቋንቋ እኒኦ። ዋላ መዓት እኒኦ ዋያ መቐለ። መብዛሕትኡ ሰብ ግንስ ዋላ መቐለ እናነበረ ሲ መብዛሕትኡ ግዜ ናይ ምጉናይ ዓቕምና ዝተሓተ እዩ። ኣብ ፖንት ግን ሲ ዋላ ካብዞም ኣብ ላዕሊ ዘለዉ ሲ ንሕግዝ ኣለና ኢና ብቱሪዝም ማለት እዩ። እንዲያውም እኳ ሲ ካብ ብኸዚኦም ገርዓልቲ ተጎኒኹም፣ ትግራይ ካብ ብኸዚኦም ተጎኒኹም ሲ ምስ ዓወኹምስ ንትግራይ ዘለኩም ኣረኣእያ ሲ ሃመይ ሃም ንቕየር ሲ ሓሲብኩሞ ትፈልጡ ዶ? ፖንት ስለ ልምፅኦ ማለት እዩ። እንዲያውም ኣብ ካሊእ ትምህርቲ እኳ ሲ ኣብዚ ሬጉላር ስኩል ዝበሃል፣ ሬጉላር ስኩል ማለት እዩ። ኣብኡ ቱሪዝም ዝበሃል ሳብጀክት የለን። ተረዲኩም ድዩ? ኣብ ፖንት ግን ሲ ዝለዓለ ቦታ ዝጫወትሉ ሲ ብዙና ቱሪዝም እዩ ማለት እዩ። እና ሕሰብሉ ዓድኹም ለዓድኹም ለለኩም ኣረኣእያ ሲ ይቕየርሉ፣ ተፈጥሮ ለለኩም። እና እንዲ ነገር ሃም ትማሃሩ ለ ፍሉጥ እዩ ማለት እዩ። ካብኡ ብልቐፀልና ግዜ ለ ናብ ፖንት ፍሮቱ እንታይ እዩ ነይሩ? በቃ ደስ ልል ቆልዑት ምህናፅ ማለት እዩ። ቆልዑት ኸዚ እንደይ ለመርቕሎ፣ ኸዚ ለመበል ሳሳይ ለመርቕሎ፣ ኣብ 2 ዓመት ማለት እዩ። ተረዲኩም ድዩ? እና እዞም ቆልዑ እዚኦም ለሲ ብስነ ምግባሮም፣ ብእንግሊሾም፣ ካብኡ ብዓብዩ እንደገና ሲ ናይ እንግሊሽ ቋንቋ ተባሂሉ ዝፅዋዕ ፖንት ግን ብዓብዩ ግን እንታይ ይመሃር ኣለዉ? ቲያትር ለግን ይመሃር ኣለዉ እዮም። ብዛዕባ ድራማ ግን ይመሃር ኣለዉ እዮም ቦተለዉ። ተረዲኩም ድዩ? ኣብ ካሊእ ሲ ኣብ ናይ ቲያትር ማለት እዩ። ህንደይ ግዜ ኢኻ ትወስደሉ? ትመሃር ኢኻ፣ ኮርስ እኒአዎ እዩ። ኣብዚ ግን ሲ ኮንፊደንሶም ሃመይ ገይሮም ሃም ዝዛረቡ የማዕብልዎ ኣለዉ ሓደ። ኣርት ዝና ድራማ ብጣዕሚ ዝስሕብ ማለት እዩ፣ ብጣዕሚ ዝገርም። ምስ ኮንፊደንስ ዝተመልኦ የቕርብሎ። እና እዚ ብምሉእ ሲ ኣብ ሓንቲ ትምህርቲ ቤት ይርከብ ኣሎ ማለት እዩ። እዚ ብምሉእ ሲ ኒው ኣብ ፖንት ማለት እዩ። እና እዚ ክልተ ጉዕዞ እዚ ብዙ ኢና መፂናዮ ማለት እዩ። እና ክትግንዘብዎ ዝግበአኩም ሲ Punt is not only a school of languages, but a school of art, a school of life, a school of tourism, a school of everything. So I want you to pay attention to the school because it's your school, right? So you've got to do something about this. እና ብደንብ ገይርኩም ሕሰቡልና። እዚ ኩላይ ኣብዚ 2 ዓመት ኣሳኺዕናዮ ኢና። እና ደስ ክብለኩም ይግባእ፣ ይግባእ ድዩ? Yeah, thank you. እና ዝመጻኢ ሲ ሓደሽቲ ዕላማታት ሒዙ ክመጽእ ኢና። እዞም ሓደሽቲ ተናሲዲ ተመረቕትና ለ ብደንብ ገይርኩም ፕሮግራሞም ረእዩሎምና። That's what I wanna say. Thank you.